መርሓባ ዝኸበርኩም ተኸታተልትና፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ቅድሚ ሽዱሽተ ኣዋርሕ ምስ 106 ዓመት ምስ ዝዕድሚኦም ክቡር ኣቦናን ኣባሓጎናን ኣሕመድ ሓጂ ሙዜን ዘካየድናዮ ቃለ መጠየቕ ምቕራብና ይዝከር። ነዚ ዝተኸታተሉ ብርክት ዝበሉ ተኸታተልትና ዝሃብዎ ርእይቶ ሒዝና ኢና ሎሚ ናብኦም ተመሊስና ዘሎና። ድሕሪ ሽዱሽተ ወርሒ ማለት እዩ። ከመይ ኣለኹም ኣቡ ኣሕመድ? ጽቡቕ ኣለና፣ ኣልሓምዱሊላህ። ቅድሚ ሕጂ ምሳኹም ቅድሚ ሽዱሽተ ወርሒ ዕላል ኣካይድና ነርና። እወ። እንታይ ግብረ መልሲ ረኺብኩም? ኩሉ ሰብ ካብ ወጻኢ ይኹን ካብ ክስታይ ይኹን ይድውሉለይ ኣለዉ። እወ፣ እንታይ እናበሉ ድውሉልኩም? ይድውሉለይ፣ ነኩምሲ ዕድመ ናትካ ሂብኩም ዘሎሲ፣ እወ። ንዓና ድማ ረቢ ሃበና፣ ንስኹምማ ተረፈ ዕድመ ረቢ ይወስኽኩም እንዳበሉ ኩሉ ግዜ ይድውሉለይ ኣለዉ ካብ ወጻኢ። ኣይጸመወኩምን? ካበይ ክጽሞ ዳ? ዋ። ካብ ኣፍሪካ ኹን፣ ካብ ኤሮፓ ኹን፣ ካብ እወ። ኤሮፓ ኹን፣ ካብ ኣስያ ኹን፣ ኩሉ ይድውሉለይ ኣለዉ። ጽቡቕ፣ ጽቡቕ። በሉ። ኣነ ድማ መልሲ ሂቦም ኣለኹ። ግርም። እወ። ንስኻትኩም ድማ ከም ጸጋ ኣነ ረኺበ ዘለኹ ትረኽቡ ተስፋ ገብር። ዕድመን ጥዕናን ይሃብኩም። ደቅኹምን ነብስኹምን ዓፍያን ዕምርን ይሃብኩም እንዳበልኩም መልሲ ሂቦም ኣነ። ጽቡቕ። እሞ ብወገነይ ከዓ ሒዘ መጽየ ዘለኹ ርእይቶታት ይኹን ብዛዕባኹም ዝተረኽበ ግብረ መልሲ ከንብበልኩም። ኦረ። ሓደ እንታይ ኢልኩም ኣሎ ኣብዚ? ኣሕ ኢሉ፣ ብኻ ኣብ ግዜኹም ተወሊደ። ልቦና፣ ፍቕሪ፣ ሓልዮት፣ ትብዓት፣ ኮታ ኩሉ ኣባኹም ይርእዮ ኣለኹ ኢልኩም። እንታይ ትምልስሉ ነዚ? ካብ ግዜ ደኣ እሞ ረቢ ዝሓሰቦ ዶ? ረቢ ዝሂብ ዝኸልእ እምበሪ ሰብ ሓሲብካ ድኸውን እዩ። እወ። እሞ ረቢ የወልደካ፣ መዓልትኻ፣ ዕድሜኻ ኩሉ ቆጺሩ በታ መዓልቲ ትውለድ። እወ። ተወሊድካ ድማ እንታይ ከም ትበልዕ፣ እንታይ ከም ትሰቲ ድማ ባዕሉ ድማ እቲ ጎይታ ድማ ይፍንወልካ። እወ። ኣባኹምሲ ኢልኩም ልቦና፣ ፍቕሪ፣ ሓልዮት፣ ትብዓት፣ ኮታ ኩልኹ ኣባኹም ርእየዮ ኢልኩም። ሓልዮት ማለት ንደቅኻ ንሓሊ፣ ንኸተጥሪ ትሓሊ፣ ዕድመ ክትውስኽ ድማ ትሓሊ፣ ክፉእ ኣይትገብርን፣ ብጽቡቕ እንድሕር ትኸይድ ኮንካ፣ ረብኻ እንዳለመንካ፣ ሓሙሽተ ወቕትኻ እንዳሰገድካ፣ ረብኻ ትልምን እንድሕር ኮንካ፣ ጎይታ ዕድመ ይውስኸካ። እወ። ፍቕሪ ስኒት ክህልዎ ኣለዎ። እወ። እቲ ስኒት ተዛረብካዮ ሰብ ክሰምዓካ ኣለዎ። ተዛረበካ ድማ መልሲ ክትህቦ ኣለካ። እዚ ተሰማሚዕካ ትሓልፈሉ እንድሕር ኮይኑ ፍቕሪ ኣሎ ይበሃል። እወ። እስኻ ተዛረቦ፣ ንሱ ካልእ እናተዛሪቡ እኳ ኩልኻ መገዲ ጸጋም ትኸይድ። ፍቕሪ ዘይምህላውከ? ፍቕሪ ዘይምህላው ኣነ ተራሒቕካ ኮፍ። ዕድመ እውን ኣየውህብን። እዋ፣ ሰብ ክረግመካን። እወ። እዚኣቶም እንዳበለ። ፍቕሪ ምህላው ክሳዕ ክንደይ ንዕድመ ጸልዎ? ኣነ እኮ ሰርሕ ነይረ፣ ምስ ሰብ ሰማማዕ ነይረ፣ ብኹሉ መንገዲ ንዓይ ዝጸልእ ሰብ የለን። ብጀካ ጽቡቕ እምበር ሕማቕ ኣይሰርሕን እየ ኣነ። እወ። ዕድመ ዕድመ ብምሰብ ጽቡቕ ዝገብረሎም ዘለኹ፣ ጽቡቕ ዝገበርኩሎም ኩሎም ዕድመ ይሃብካ፣ ጸጋ ይሃብካ እንዳበሉ ኩሎም እዮም ዝምርቑኒ። ኣብዚ ኸ እንታይ ኢልኩም? ኣሜዚንግ ፋዘር ኢልኩም። ትድነቑ ኣቦ ኢኹም። በዚ ኣጋጣሚ ኸ ነዊሕ ዕድመ ንምነየልኩም ከ ኢልኩም ኣብዚ። ኣሚን። ትድነቑ ዕድመ ኢኹም እብለኩም ኣሎ። እወ። ትድነቑ ዲኹም ብሓቂ? እንታይ ክድነቕ ዳ? ጋና ውሱኽ ደሊ ኣለኹ ኣነ 100 ዓመት። ዋ። እወ። ኦ፣ ክንደይ ክኾነልኩም ማለት እዩ? 200። ራይ። ኣብዚ ኸ እንታይ ኢልኩም? ሓደ ኣቦና ዕድመን ጥዕናን ይሃብኩም ኣሚን። ኢልኩም። ኣብዚ ኸ እንታይ ኢልኩም? ሓደ ማሻኣላህ፣ ረቢ ዕድመን ጥዕናን ይወስኸልኩም። ኣሚን። ንዓና ድማ ከም ናትኩም ዕድመን ጥዕናን ይሃበና። ኣሚን። ብዙሕ ሓሳብ ናብ ጽቡቕ ጥራሕ ትሓስብ ኣለካ። ምስ ሰብ ክትጋራጮ የብልካን። እወ። ገንዘብ ጠፊእኒ ኢልካ ክትጉህ የብልካን። ገንዘብ ይህበካ፣ በዚ ይጠፍእ፣ በዚ ይመጽእ። እዚ ባዕልኻ ኣብ ሓንጎልካ ጭንቂ እንድሕር ኣሕዲርካ ሕማቕ እዩ። እዚኣ ቅድም ኣቢለ ዝበልኩኹም ዘይነብ እያ ከምኡ ኢላትኩም። ኣብዚ ኸ እንታይ ኢልኩም? ናይቲ ገዛ ስነ ስርዓት ደስ ይብለካ፣ ትገባብ ናይ ዝሓለፈ እዋን ዝገበርናዮ ደስ ይብለካ ኸ ኢሉና። ፈትዮሞ እቲ ቀራርባ ናይ ዝሓለፈ እዋን። እወ። ቀሪብናዮ ዘለና ንኣሕዋትና፣ ንዓና ድማ ብፅቡቕ ክንርኢ ኢና ፈርሽናዮን ኣቢልናዮን ዘለና። እዚ ሓሳብ እዚ ድማ ዘቕረብኩልና ድማ ክብረት ይሃብክ። ኣብዚ ኸዓ ባባ ሓቢቢ። ማሻኣላህ። ረቢ ዕምርን ዓፍያን ይሃብካ። ኣሚን። ኣልሓምዱሊላህ፣ ድሕሪ ነዊሕ ግዜ እየ ዝርእየኩም ዘለኹ። እንሻኣላህ ረቢ ብኣካል ከራኽበና። ኣሚን። ረቢ ብኣካል ከዋጅሃና። ኣሚን። ኣወ፣ ከምኡ ኸ ኢልኩም ኣሎ። ጽቡቕ። ኣብዚ ኸዓ ዕድመን ጥዕናን ዝተረፈ ዕድሜኹም ቅንዕና ዘለዎም እዮም እዞም ናይ ቀደም ሰባት። ዮኒ ኸዓ ክብረት ይሃብካ ኸ ኢሎምና ኸ ኣብዚኣ። ክብረት ይሃበና። ክም ኣቢሎምና። ዘረባ ኣይተብዝሕ ከይተኣርግካ ኢሎምኻ እዮም ኢሎምና። ዘረባ ምብዛሕ የእርግ ድዩ ኣቦይ ኣሕመድ? ቁም ነገር ዘለዎ ዘረባ ተተዛሪብካ እወ። ዕድሜኻ ነዊሕ እዩ። እወ። ቁም ነገር ዘይብሉ እንድሕር ኮንካ ግን ኩሉ ሻዕ ባእስን ዕግርግርን። ቧ፣ ሰላም ኣይትረክብን። ኦኬ። ኣብዚ ኸ እንታይ ኢሉና ኣሎ? It is surprising to have such mental versatility ይብል ኣሎ፣ as 105 years old። እዚ ከምዚ ዝዓይነቱ የገርም እዩ። ወዲ 105 ዓመት ኮይኖም ሲ ኣብ ከምዚ ኩነታት ክርከቡ ብለኩም ኣሎ። እሞ። እወ። ወዲ 105 ዓመት ከምዚ ዝኣመሰለ ናይ ኣእምሮ ብቑዕ ህላዌ ምህላዎም ሲ የገርም እዩ ኢሉ። የገርም ድዩ ብሓቂ? ኣልሓምዱሊላህ ወይ እወ። እወ። ሕራይ። እዞም ልዕሊ ሓደ ክፍለ ዘመን ዝገበሩ ኣቦታትና ኬፍ ክህቡኒ፣ ዋላ ኣዘራርብኦም ደስ ይብለካ። ኣምላኽ ይባርኽኩም። ንኹልና ባርኸና። እወ። ደስ ይብለኒ ብላ ኣሎ ኣዘራርባኹም። እሞ እወ። ትምህርቲ ትወስድ እኮ ካባና። ናይ ቀደም ዝሓለፈ ዘይተወለድኩምሉ ንሕና ክነዘንትወልኩም ከለና ትምህርቲ ካባና ትወስዱ ኣለኹም። ደስ ክብለና ግባእ። እዋ። እዚ ናይ ሕጂ ደኣ ቁልብ ቁልብ እንድዩ ስኡልካ። ምስምማዕ ዘይብሉ። እዋ። እወ። ጽቡቕ። ኣብዚ ኸ እንታይ ኢሎም? እንሻላህ more years to come, great grandfather ከ ኢልኩም ኣብዚ። እዋ። እወ። እንታይ ይኾን? ተወሳኺ ዕድመ እንግዲህ ይሃብኩም። ኣሜን። ንዓና ክህበኩም ኢኹም ትጽበዩ ዘለኹም። እዋ፣ ከመይ? ይኣኽለኒ ትብሉ ዶ? እንታይ ክኣኽለኒ ዳ? ነግረካ እኒአና። እወ። 200 ክትመልእ ኣለዎ። እወ። እንታይ ደኣ እዞም ንኣሽቱ ተስፋ ዝቖርጹ ኣለዉ? እዛ ዓለም መከራ ዝብሉ፣ ዓለም ከንቱ። ኣይ፣ ክበጽሕዎ እዮም ኩሉ። እወ። ተኣፎም እምበሪ፣ እወ። ስልቦም ካልእ ሓሳብ እዩ። ኣሃ፣ ብኣፎም እዮም ከምኡ ዝብሉ? ብኣፎም ካብ ክሳዶም ላዕሊ እምበሪ፣ እወ። ውሽጢ፣ ዋ፣ እዞም ተስፋ ቆሪጾም፣ ካብ ከምኦም የድሕነና፣ ኣቦይ ኣሕመድ፣ ተስፋ ቆሪጾም ርእሰ ቅትለት ዝፍጽሙ። ጀሃነም እያ፣ እሳት። ምጥንቃቕ ትድሊ። ዋ። ሓሙሽተ ወቕቲ እንዳሰገድካ፣ ጸሎት እንዳገበርካ፣ ዱዓ እንዳገበርካ፣ ለይቲ መዓልቲ ንረብኻ እንድሕር ለሚንካ፣ ጎይታ ብሰላም ይቕበለካ። ብኽፉእ እንድሕር ኬድካ፣ ክፉእ ይጸንሓካ ባ። ካብ ምንታይ እዩ ዝምንጩ ተስፋ ምቑራጽ? ካብ ምንታይ ይምንጩ ትብሉ? ንኣሽቱ መንእሰያት ተስፋ ቆርጹ። መንእሰያት ዓደብ ዓቕሊ ክገብሩ ኣለዎም። እወ። ኣብ ሕማቕ ገዲፎም ናብ ጽቡቕ ክምርሑ ኣለዎም። ሰሪሖም፣ ነብሶም ኮይኖም፣ ስድሮም ኮይኖም፣ ጥሪት ከጽርዩ ይምነየሎም ኣነ። ኣብዚ ኤርትራውያን ኣቦታትን ኣዴታትን ሓቀኛታት፣ ውፉያት፣ ትጉሃት፣ ብፍርሓት ፈጣሪ ስለ ዝጓዓዙ ኢልኩም ኣሎ። እግዚኣብሔር ዕድመ ይህቦም። ምሳኒ እያ፣ እዛ ዝበልክዋ እንድያ። እወ። ኣብዚ ኸ እንታይ ኢሉካ? ስለዚ ኣቦና ኣሕመድ ምስ ስድራ ቤትኩም ፍቕርን ጥዕናን ዕድመን ይወስኸልኩም ፈጣሪ። ኣሚን። እወ። ተኽሊት እዩ ዝበሃል እዚ ከምዚ ኢልኩም ዘሎ። እንታይ ከ ኢሎምና ኣለዉ ኣብዚ? ማሻኣላህ። ዋታ ባራካላህ። ባረካላህ። እወ፣ ዮናስ ድማ የቐንየልና። እወ። ከምዚኦም ሰብ ጸጋን ሰብ ታሪኽን ብምምጻእካ ኣመና ነመስግነካ። ኣበርቲዕካ ድማ ቀጽል። በቃ። ረቢ ይሓግዝካ ኸኣ ኢሎምና። ልክዕ። እወ። መርቐካ እንደለኹ። መርቐካ ኣለኹ። ተቐማጢ ጀርመን የብል ኣሎ እዚ። ዓብደልዋስዕ እዩ፣ መሓመድ ኑር ይበሃል። ዓብደልዋስዕ መሓመድ ኑር ካብ ጀርመን ይብል ኣሎ። ከምዚ ኣነ ዕድመ ረቢ ዕድመ ሃቦ። ጽቡቕ። ኣብዚ ኸ እንታይ ኢሎምና? በጃኹም ካብዞም ኣቦ መጽሓፍ ጽሒፍኩም ሓቀኛ ታሪኽ ኣስፍሩልና። ካብዛ ዓለም ከይተፈልዩ። እዚ ተኣምር እዩ። ብፍላይ ኣብ ታሪኽ ሃገር ኣተኲርኩም ጸሓፉልና ኸኣ ኢሎምና ኣለዉ። ኣብዚ ጸሓፍዎ፣ ዝዛረብዎ ዘለዉ ሲ ሰንድዎ እዩ ዝብል ዘሎ። ክስነት ከመይ ትርእይዎ? ይመልእ የለን ኣብዚ። እወ፣ እዚ እውን ሓደ ኣካል እዩ። እዚ ሓደ፣ ንሕና ንዛረቦ ኣለና፣ መልሲ ንህብ ኣለና። ኣብዚ ይመልእ ኣሎ፣ ተጻሒፉ ማለት እኮ እዩ። ኣሃ፣ እዚ እውን ስነዳ እዩ። እዋ፣ ሰነድ ዘለዎ እኮ እዩ። ጽቡቕ። ኣብ ሓደ ዘይኮነ፣ ናብ ዓለም ኩሉ እኮ እዩ ዝዝርጋሕ ዘሎ። እዋ። ግርም። ታሪኽ ቅያ ገና ኣሎ ዘይተገልጸ። እዞም ጀጋኑ ወለድና ዕድመን ጥዕናን ይሃብኩም። ከምኦም ከኣ ካልኦት ከኣ ፈቲሽኩም ኣቕርቡልና ኣብሉና ኣለዉ። ከምዚ ከማኹም። ረቢ ይጋጥምካ። እወ፣ ሕራይ። ዕድመን ጥዕናን ይሃብኩም ኣቦና ኢሎምኹም ኣለዉ ኣብዚ። ንኹልና ኣሜን። እወ። ኣብዚ ኸ እንታይ ኢሎምና ኣለዉ? ዘረባ ዘይምብዛሕ። ምኽሪ ካብ ኣቦና ኣሕመድ ኢሉና ኣሎ። እዚ ኸ ጆን ተስፋ ማርያም ዝበሃል እዩ። ጆን ተስፋ ማርያም ዝበሃል እዩ። እዚ ዘረባ ሳይነብዝሕ ይብል ኣሎ፣ ይመኽረና ኣሎ። ዘረባ እንድሕር በዚሑ ሓንጎልካ ትሓምም። ዘረባ እንድሕር መጺኡ ትሓርቕ። ትበኣስ። ትሓርቕ፣ ትሓምም። እወ፣ ትበኣስ ከኣ ዘረባ እንተብዚሕካ። ካልእ ነገር ይመጽእ፣ ብዙሕ ነገር ይመጽእ። ሰብ እውን ጸላእካ። ካብኡ ክትርሕቕ ኣለካ። ዘረባ ዘይምብዛሕ፣ ሰላም ጌርካ ዘረባ ምስ ሓውካ ተላዚብካ ደኣ ክትነብር ኣለካ እምበሪ፣ እወ። ዘይኮም ዘረባ እንድሕር ተዛሪብካ ነብስኻ ትሓምም፣ ርእስኻ ትጭነቕ። እንታይ ገዲፈካ ኣብዚ ኩሉ ሰላም ጌርካ ምስ ትፈትዎ ሰብ የዕሊልካ ሻሂኻ ሰቲኻ ንገዛኻ ክትኣቱ ይግብኣካ። ኣሃ፣ ጽቡቕ። ብጣዕሚ ዝምስጥ ዕላል፣ ማሻኣላህ፣ ዕምርን ጥዕናን። ብዙሕ ዝጎደለ ዕላል ዘሎ ኮይኑ ይስምዓኒ። ማሕበር ሸውዓተ፣ መብዝሕትኡ ሰብ ሸውዓተ ሰባት ዝጀመርዎ እዩ ዝመስሎ፣ ግን ብግሩፕ ሸውዓተ እናተኻፈልካ ኢሎም ገሊጾሞ። ዓቢ ትምህርቲ እዩ። ግን ዓዋተ ምስ ጀመረ፣ ምስ ተሰውአ ኣበይ ነይሮም? እንታይ ተሰሚዕዎም? እብለኩም ኣሎ። ንሕና ካብ ዓዋተ ሓምድ መጺኡ፣ ኤራ መጺኡ፣ ዓሊ ብንጻዝ መጺኡ። እዚኦም ጀጋኑ እዮም፣ ዝጀመርዎ እዮም። እወ። ብድሕሪኡ ድማ በዓል እብራሂም ሱልጣን፣ በዓል ወልደኣብ፣ በዓል ወዲ ራእሲ፣ በዓል ሓምድ ሳልሕ ኣብ ካርቱም ኮይኖም ማኒፌስቶ ጽሕፉ ነይሮም፣ ለይቲ ምስ መዓልቲ። እወ። ንሕና ኣውቲስት ኢና ኣብቲ ሱዳን፣ ፈቆዶ ዓዲ ንዝርግሖ ነይርና ንሕና ማኒፌስቶ ናታቶም ዝሃቡና። ንዓድና ክነማዕብል። እዚ እዩ ነይሩ። እወ። ሓምድ እድሪስ ዓዋተ ምስ ስዋእ ከሎ ኣበይ ነይርኩም? እወ። ኣበይ ነይርኩም? ዓዲ ኳላ። ዓዲ ኳላ። እወ። 1962 እዩ። ዓዲ ኳላ ነይሩ። እንታይ ተሰሚዑኩም ሽዑ? ሰብኣይ ክመጽእ ከሎ ደኣ ንዓደይ እንዳበለ ደኣ ኣነ እንታይ ተሰሚዑኩም? ትጉሂ፣ ትሓምም። እወ። እንታይ ደኣ? እዋ። እስከ ግለጹልና ናይቲ እዋን እቲ ስምዒት። ዓዋተ ምስ ተሰውአ። እዋ። ከመይ ነይሩ እቲ ስምዒታት ኣብቲ እዋን እቲ? ክትካእ ሰብ ሕኽ ይብል። ካልእ። እወ። እንታይ ደኣ? ክትካእ ኢኻ ትገብር። ንሱ ከይዱ ቅያሩ ክመጽእ ኣለዎ። መጺኦም ከዓ ነይሮም ጀጋኑ መሊኦም። እንታይ እወ። ክንደይ ግዜ ሞይቶም ዘለዉ? ክንደይ፣ ክንደይ፣ ክንደይ ዝሓለፈ፣ ክንደይ፣ ክንደይ። በጃኻ ይብል ኣሎ ኣብዚ፣ ፕሊዝ። ናይ ሱሳታት እስከ ኣዕልሉና በሎም ይብል ኣሎ ኣብዚ። እወ። ፍትዊ፣ ፍትዊ ዝበሃል እዩ። ናይ ሱሳ ሱዳን እየ ዘለኹ ኣነ። እወ። ኣብ ሱዳን መኪና ሒዘ ይዘውር ኣለኹ። ይሰርሕ ኣለኹ ብኡ። እወ። ሰሪሐ ማሕበር ሸውዓተ። ሸውዓተ ንእከብ ፋሕ ንብል፣ እዚ ሸውዓተ፣ እዚ ሸውዓተ፣ እዚ ሸውዓተ ድማ ንእክብ። ካንሸሎ ተኻሪና ኣውቲስቲ ካብ መሃያና እናተቆረፀ ቀለቦምን ክራይ ገዛ እንዳኸፈልና ንእክቦ ነርና ሰብ። ኩሉ ክሳብ ከምኡ እናበለ እዩ ተባዚሑ። እስኪ ዘክርዎ እስኪ ኣብ ሱዳን ከለኹም ሱሳታት እንታይ ርክብ ተካይዱ ነርኩም ሰውራ ንምዕዋት? ንህብ ነርና ይብለካ ኣለኹ። ንህብ ነርና። እንታይ ኢኹም ትህቡ ነርኩም? ካብ መሃያና ቁረፅ። ሓለፍቲ ነይሮም ምሳና። እወ፣ በዓል መን ዝበሃሉ? ወላሂ ሓደ እንታይ እሞ ክብለካ የብላ እዚኣቶም። ሓደ ሓመድ ሳልሕ ብሎ ነይሩ፣ ካሊእ ግን ረሲዐዮም። ኣስመራቶም ሰለስተ እዮም ነይሮምና። ንሳቶም ነቲ ዝመፀ ጋሻ ይቕበሉ፣ ነቲ ካባና ድማ ገንዘብ ይወስዱ፣ ኩሉ የመሓድሩ ነይሮም። ክንደይ ኣቢልኩም ተዋፅኡ ነይርኩም? ወላሂ ካብ 100 ሓሙሽተ ንኸፍል። ናይ ሱዳን ጂንየ ድዩ? ጂንየ እወ። እወ። ከመይ ነይርኩም ሽዑ? ጎበዝ። ጎበዝ ነይርኩም? እሞ። ሕራይ። እንታይ የጋጥመኩም ነይሩ ኣብቲ እዋን እቲ? ኣጋጥመና ነበረ። ሓደ ዓብደላዚዝ፣ እወ። ዓብደላዚዝ ይመስለኒ። ናይ ሻዕብያ ኢሉ ግላይዶስ ሰበን ቆፂርዎ። ሕጂ ሓንቲ ጠበንጃ ሳቦ ሸኽሽኳ ትጎ። ንሕና በዚ ኢና ኣምፂእናያ ሻዕብያ እናበለ ንሱ ኣንፃር ጀብሃ ከይዱ ነይሩ። ሕጂ ካብ ሱዳን ስዑድያ ከይዱ። ስዑድያ ምስ ከደ ገንዘብ ወሲዱ መላይን። ኣብ መስር ገዛ ገዚኡ ስድርኡ ካብ ኣቑርደት ኣብ መስር ኣቐሚጥዎ። ንሰበን ግላዴሽን ድማ ደሞዝ ይኸፍሎ ነይሩ ወርሒ ወርሒ። እዚ ወላ ሓንካ። ገለ ትፅሕፉ ዶ ነይርኩም ታሪክ? ገለ ትምዝግብዎ ነይሩ ዶ? ዘይተማሃርኩ። ዘይተማሃርኩ። እወ። ኣይፅሕፉን እዮም? እዚኣ ሰምዕ፣ ኣብዚኣ ድማ ይቐምጣ። ካሊእ የለን። ኣብ ግዜ ሃይለ ስላሴ ከበይ ነይርኩም? ብዙ። ክንደይ ኢኹም ጌርኩም ኣብ ሱዳን? ኣብ ሱዳን? ኣብ ሱዳን 20 ዓመት። ፅቡቅ። ድሕሪኡ? ሃይለ ስላሴ ኣብዚ እወ። ሃይለ ስላሴ በዓል ዝኾላ ገለ እኮ ይኣትዩ ነስመራ። ብማኪና ገይሩ። ብኣየር ኣይኮነን። ከልቢ ምስኡ ነይራ። ከልቢ ሓቂፉ ኮፍ ኢሉ ከምዚ ኢሉ ኣትዩ። በዓል ዝኾላ ገይሩ ነስመራ ኣትዩ። እወ። ኣበይ ነይርኩም ስዑ? ዓዲ ዃላ ኣለኹ። ዓዲ ዃላ ኣለኹ። ርኢኹሞም ብዓይንኹም? ዋ፣ ርኢና ዝብለካ ኣለኹ። ርኢናዮ ምስ ማኪና፣ ምስ ከልቡ። በቃ። እዋ። እንታይ ክገብር መፂኡ ነይሩ? ዋ። ኣብዚ ነይሮም ወደኽደኽ ዝብሉ። ወደኽደኽ። ወደኽደኽ ዝብሉ ነይሮም ኣብዚ። ካልእ ኣሎ ሕቶታት ዝመፀ ገሊኦም እንታይ ይብሉ፣ ኣቦይ ኣሕመድ ምስቲ ዕድመ ዝኸይድ እዮም ሓቲቶም። እዚ ጓል ኣንስተይትስ ክሳዕ 50 ናይ ምውላድ ተኽእሎ ኣለዋ። ክሳዕ 50 እዩ። ወዲ ተባዕታይ ከዓ ካብ 50 በሃል። እወ፣ እንታይ ማለት እዩ እዚ? ምስ ዕድመ እስከ ነፃፅርዎ። ክሳብ ክንደይ ክወልድ ዝኽእል ሰብኣይ? እዚ እኮ እቲ ውላድ ካብ ጎይታ እዩ። ጎይታ ክሳዕ ዘለኻ ትወልድ ትኾንካ፣ ዘይትወልድ ትኾንካ፣ ኣበይ ከም ተቋርፆ ኩሉ ካብ ጎይታ እዩ። ሕራይ። ክሳዕ 100 ዝወልዱ ኣለዉ ዶ? 100 ዓመት በፂሖም? ኣይሰማዕኹም። ኣይሰማዕኩምን? ኣይበፅሕን እዩ። 100? ኣይበፅሕን፣ ኣይወልድን። እንታይ ደኣ ክሳዕ ዘሎ እዩ ዝወልድ ዝበሃል? ወረ። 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 እምበር፣ ዋ። ሰብኣይ ክሳዕ ዘሎ እዩ ዝወልድ ዝበሃል? እቶም ኩሉ እኮ ጎይታ እዩ። እምበር ክወልዱ ክእሉ ኾኑ? ኣላሁ ኣዕለም። ሰሚዕኩም ትፈልጡ ዶ? ሰሚዐ ይፈልጥ። እወ። ሰሚዐ ይፈልጥ። ገሊኦም ከ እንታይ ኢሎምና? ወለዶኦም ከመይ ይመስል? ወለዶ። ወለዶ ዳ ክነግረካ እንዶ። እው፣ ፅቡቕ። ካብ መጀመርያ። ካብ መጀመርታ። እወ። ንሕና እንዳ ኣይተ ኣስታ ኢና። እወ። ዓዲ ሽሎምን ወለድና ካብኦም ኢና ተፈጢርና። ኣይተ ኣስታ ኣወዳትን ኣዋልድን ብዙሓት ወሊዱ። ሕጂ ካብኣቶም ኣስጎዶም ኣቦሓጎይ ንዓይ እዩ። ካበይ ተመርዕዩ? ደስታ ጓል ገብረመስቀል እምጸሊም። ኣስጎዶምን ደስታን ዝወለድዎም ከዓ ካሳ፣ በርሄ፣ ኣበባ፣ ማህሌት። ማህሌት ኣስሊማ ኣነ ወዲ ጓላ እየ። እወ። ኣቦሓጎይ ኣስጎዶም፣ ኣደ ዓባየይ ገብረመስቀል ኣቦሓጎይ እዩ። እዚ ኣነ ካብ ኣስላምን ካብ ክስታንን ስለ ዝተወለድኩ ኣብ ማእኸል ኣለኹ መሓኸለ። ኣደይ ጓል ማህሌት እያ። ማህሌት ድማ ጓል ደስታ፣ ጓል ኣደ ገብረመስቀል እምጸሊም። ሓወይ መንግስቲ ሰማያት የዋርሶ መስፉን ኣርኣያ። ከምዚኣ ኢልና ሕውነትናን ፍቕርናን ሓሊፍናዮ። እቲ ድማ ክኸውን ከሎ ርኢኹሞ ኣለኹም፣ ተሓቋቒፍካ ክትነብር ይግባእ እዩ። ከምዛ ደቢ ዘጋጠመና ኩልና ተጋጢምና ተኸባቢርናን ክንነብር ይግባኣና። ጽቡቕ። ሕጂ ኣበይ ኣበይ ኣለዉ እዞም ትጠቕስዎም ዘለኹም? ኩሉ ኣብ ኣስያ፣ ኣብ ኣፍሪካ፣ ኣብ ኤሮፓ ኣለዉ። ኣስማቶም እንተደሊኻ ክዝርግሓልካ ይኽእል እየ። እወ። ደሓን፣ እስከ ትዝክርዎ ንገሩና። ኣበይ ኣበይ? ኣሜሪካ ኣለዉ፣ ካናዳ ኣለዉ፣ ጀርመን ኣለዉ፣ ዓዲ እንግሊዝ ኣለዉ፣ ኣብ ኣዲስ ኣበባ ኣለዉ፣ ኣብ ሱዳን ኣለዉ። ኣብ ኩሉ ኣለዉ ሰብና። ዝመጽእ ዘሎ ወርሒ ጥሪ እወ። 2024 106 ኢኹም ክትመልኡ። እንሻኣላህ ይበሎ። እወ። ሕጂ ከመይ ኢኹም ክትጽንብልዋ ነዚኣ? እዋ። ኩሉ ሻዕ ቅጫን ቡንን ሒዝና ኢና ንኸይድ ኣብ መስጊድና። ኦ፣ ጽቡቕ። ሰዲካ ኣለኻ? እወ። ኣብኡ ዱዓ ይገብሩልና። በቃ። ኣለዉ ዶ ገለ መሳትኹም ሕጂ? ንሕና እየ ዘለኹ ሓደ ኣብታ መስጊድ። ፈጣሪ ሂብኩም። ሓሙስ ምሸት ካብዚኣ ኸይድ። እወ። በዛ ዓረብያ እዚኣ ገይረ። እወ። ኣብኣ ዱዓና ክንገብር ነምሲ መውሊድ ኣለና። ግርም። ቁርሰይ ሒዘ ኸይደ ኣብኣ ቅርብ ኣምሲና ዱዓና ገይርና ንገዛና ንምጽእ። ጅምዓት ድማ በዚኣ ኸይድ ዙህሪ። እወ። ምስ ጀማዓተይ ድማ እሰግድ። እዚአን ኣለዋ ንሰሙን ዝኸደ። ግርም። ብዙሕ ሰብ ሞት ይፈርህ እዩ፣ ንፈርህ ኢና። እንታይ ፈሪሕካ ኣበይ ክትበጽሕ? ፈሪሕካ ኣበይ ኢኻ ትኸዶ? መዓልቲ ንራኸ ኢላቸው። ክንፈርሕ ግባኣና ዶ? ንዓሞ ድየ ንሳኒ? እወ። ኣነ ከፈን ናተይ 25 ዓመት ኣለዎ ካብ ዘቐመጦ። ከፈን ትፈልጦ ዲኻ? እንታይ እዩ ከፈን? መግነዝ። ኣሃ፣ እወ፣ መግነዝ። መግነዝ እያ ናተይ። እወ። 25 ዓመት ኣላ ኣቐሚጠያ። ተቐሚጣ ኣላ? ተቐሚጣ 25 ዓመት ገይራ ኣላ። ድልውቲ? ድሉው። ካብ ሰብ ከይደሊ ብርሃጠይ ዘቐመጥኩ እዩ። ኣላ ሕጂ? እዋ። ኣላ። ተጠቕሊላ ተቐሚጣ። ክንደይ ዓመት ገይራ ኢልኩማ? 25 ዓመት። ኩሉ ድዩ ከምኡ ዝገብር? ረቢ ዝሃቦ እዩ። ኣሃ። ረቢ ዝሃቦ እዩ ከምኡ ዝገብር። ድሉው። ሸኽ ነይሮም ናተይ ኣቦይ ሕመድ እወ። ፀራፅር። እወ። 40 ዓመት ተቐሚጣ፣ ብ40 ዓመት ከፊኖማ ከይዶም። ተገኒዞምላ? ተገኒዞምላ። ሸኽ ናተይ መምህረይ ናተይ ዘመሃሩኒ እዮም። ኣነ ድማ 25 ዓመት ገይራ ኣላ ከፈን ናተይ። እዋ። ተጠቕሊላ፣ እወ። ተጠቕሊላ ሬዲ እያ ዘላ። ተጠቕሊላ ተቐሚጣ እያ ዘላ። ኩሉ ግዜስ ንሞት ከም ዘላ ድሉው ክትኸውን ኣለካ። ድሉው። ንምንታይ ትበልካኒ? ልብኻ ቀጥ ክብል ኣለዎ። ወስዋስ እንድሕር ኮንካ ግን ማ ትንፋዕ ኣይጠቅምን እያ። ሞት ከም ዘሎ ኣይትረስዕ። መዓስ ከም ትሞት ድማ ኣይትፈልጦን ኢኻ። እታ ዝመጸትካ ሰዓት ቅርብ። እወ። ኮፍ ኢሎም ንቕጽ ይብሉ ኣለዉ። እናኸዱ ወዲቖም ዝሞቱ ኣለዉ። ማኪና ወቒዓቶም ዝሞቱ ኣለዉ። ብገደል ጸዲፎም ዝሞቱ ኣለዉ። ደቂሶም ከለዉ ኣለዉ እንዳበልካ እዮም ነቒፆም ዘፀንሑ ኣለዉ። ኩሉ ናይ ረቢ ስለ ዝኾነ እዚ ስለ ዘጋጢም ንሕና ኩሉና ዕጡቓት ኮይንና ንፀንሕ ኣለና። ንፀንሕ ኣለና። ሰደቓ ገንዘብ ተልዩ እኳ ድኻታት ይምፁ ተዲካ ኣለኻ። ድኻታት ንምህብ እንድሕር ኮንካ እስኻ ትወፀን ኣለኻ። በዚ መፂኡ ድማ ሓደ ድማ ጆባእ ክብለካ እኮ ተዲካ ኣለኻ። ሰደቓ ምግባር ነብስኻ መሕለዊ እዩ። ሰደቓ እንድሕር ጌርካ ፅቡቕ እዩ። ሕጂ ኣብ ዓውዲ ኣለዉ እኽሊ ስሕፍስ ምስ ኣበሉ ካብኡ ኣውፂኦም ድማ ዘካት ዝብሉ ኣለዉ። ንሰብ የዕድሉ። ንምንታይ እዩ? እዚ ንዓና ክለና እዩ፣ እዚ ድማ ነዞም ድኻታት ንሃቦም እናበልካ እዩ። መፅደቒ። እዋ ንነብስኻ መሐለዊ እንድዩ። ንዓኻ ፅቡቕ ትረክብ ምእንቲ ፅቡቕ እንድሕር ጌርካ ኣብ ሞትካ ፅቡቕ ትረክብ። ሕማቕ እንድሕር ጌርካ ድማ ሕማቕ ትረክብ። እዚ እዩ። ሞትሲ ንሕና ንርስዓ ኢና። እወ። ኣይትርስዕ። ንሳ ግን ኣይትርስዓናን እያ። ከመይ ኢላ ክትርስዓካ? ረቢ ፅሒፍዋ እንድዩ። እወ። ግን ኩሉ ግዜ ሲ ኣለና ጥራይ ኢና ንብል ኣቦይ። እወ፣ ክሳዕ ዘለኻ ፈንጠርጠር ትብል። ፅቡቕ ድዩ ከምኡ? እወ። ፈንጠርጠር? ፈንጠርጠር እናበልካ ክትከይድ ከለኻ እኮ ጎይታኻ ክትዝክር ኣለካ። ትንፋስ ሂቡካ፣ ዕድመ ሂቡካ ኢኻ ፈንጠርጠር ትብል ዘለኻ። ተትሓምም በል ምደቀስካ። ግን ጥዕና ስለ ዝሃብካ፣ በቲ ጥዕና ዝሃበካ ንጎይታኻ እናመስገንካ ክትከይድ ኣለካ። ፅቡቕ መገዲ ክትሰርሕ፣ ክትምፁት፣ ፅቡቕ ምስ ዝኾነ ሰብ ሰላም ትገብር፣ ባእሲ ገዲፍካ ኣብ ሰላም ትኸይድ። ኩሉ ግዜ ድማኒ መስጊድ ትከይድ ኣለካ፣ ቤተክርስትያንካ ክትከይድ ኣለካ፣ ፀሎት ትገብር ኣለካ፣ ፅቡቕ ትረክብ ምእንቲ። እዚ እንተዘይገርካ ደኣ፣ ፍንጭራ፣ ፍንጭራ። ውሕጅ ይወስደካ። ዋ፣ እወ። ኣልሓምዱሊላህ። እወ። እቲ ረቢ ሂብና ዘሎ፣ ሂብና ኣሎ። እወ። ሕጂ ከመይ ኣለኹም? ድሕሪ 6 ወርሒ ኢና መፂናኩም ዘለና። እወ። እንታይ ለውጢ ኣሎ ዶ? ከምኣ ኢልኩም ኣለኹም? ዋላ ሓንቲ ለውጢ የብለይን ኣለኹ፣ ጥዑይ እየ ዘለኹ። እወ። እዞም እግረይ ተዘይኮይነን ካልእ ሰላም ኣለኹ። ግርም። ሕጂ እዚ ኣነ ዝገርመኒ ናትኩም ዓይንኹም ፅቡቕ ኣሎ፣ እዝንኹም ከዓ ዘይተዳግሙ። እወ። ኣልሓምዱሊላህ። ዘይበልኩም ስጋ ሕጂ። ረቢ እንዲ ሂብኒ። ረቢ እኮ ሂብኒ። እወ። እሞ ካብዚ መሰለ ኒዕማ እንታይ ይደሊ? ካብዚ መሰለ ፀጋ እንታይ ይደሊ? እምበር ኣብ 80 ኣብ ገለ ምስ በፃሕካ እኮ ክተዳግም ኢኻ ትጅምር እዚ። ግደፎን ካልእ። ክንደይ ኣላ፣ ክንደይ 100 ዓመት ዝበፅሑ ኸትረኽቡ ዶ ገለ? ኣበይ ኣለዉ? ወላ 100? የለን፣ የለን። ኣብ መስጊድና ወላ ሓደ የለን፣ ኩሎም ከይዶም። እቲ ዝለዓለ ትብልዎ ክንደይ እዩ? መሰታኻ እቲ ዝለዓለ ዕድመ ኣብኡ ማለት ብዘይካኹም። ኣብ መስጊድና ዘለዉ እወ። ደጋ 70፣ 80 ኮይኑ እዮም። በርካቡ 90 ኸ? 90። ምናልባት ምንታይ ይህሉ ይኸውን። መሰታኹም ዘይምህላዎም እንታይ ይስምዓኩም? ኩሎም ከይዶም። እዋ። ግደይ ይፅበ ኣለኹ መውት። ኣሃ፣ ዋ ክፀንሕ እየ ደይኮንኩም ትብሉ ዘለኹም? ኣይኮነን ዝብለካ ዳኒ። እወ። እታ መዓልቲ እኮ እያ ትመፅእ። ናትኩም ትምኒት እቲ። እምዋ። ትምኒት ክንደይ እያ ናትኩም ዘላ? 200። 200። በቃ። ገይርኻ 5-6 ዓመት ተላዒልዋ። ከይዳ እኒኣ። ሓቂ። 93 ተሪፍዋ ኣሎ። እንታይ ኢላ? ፅቡቅ፣ ፅቡቅ። እሞ በሉ ክብረት ይሃበልና፣ ድሓን ድሃይ ክንገብር ኢና መፂና። ድሕሪ 3 ወርሒ ከዓ 106 ኢኹም ክትመልኡ። እንሻኣላህ። እወ። እወ። በዚ ኣጋጣሚ እንታይ ክትብሉ ትደልዩ? ንኩሉ ህዝቢ ዝርእየኩም ዘሎ እንታይ ትብልዎ? እስከ መወዳእታ ለበዋ። ኣነ ዝኩሉ ሰብ ሰላምታ ሰዲድለይ። ዕድመ ጥዕናን ይሃብካ እንዳበሉ ዝምርቁኒ ዘለዉ ንኣቶም ድማኒ ዕድመን ጥዕናን ክህቦም፣ ደቆምን ነብሶምን ድማኒ ረቢ ክሓፍዞም፣ ንኦም ድማ ረቢ ጆባእ ክብሎም ይምነ። ስለ ዝሰማዕኹምኒ ድማኒ ምስግና የቕርበልኩም ኣለኹ። እዚ እንዳበልኩ ዘረባ ይዓጹ። ክብረት ይሃበልና ኣቦ ኣሕመድ። በቃ። ከም ትምኒትኩም ከዓ ግበረልኩም። ኣሚን። ንኹሉን። እዚ ትብዎ ዘለኹም ቃል ቀሊል ኣይኮነን። ነዚ ዘሎ ዝርኢ ዘሎ ከዓ በረኸት እዩ። እዋ። እሞ ዝኸበርኩም ተኸታተልትና፣ ቅድሚ 6 ወርሒ ኢና መፂና ነርና። ድሕሪ 6 ወርሒ ከዓ ሕጂ ተመሊስና ኣለና። ናትኩም ርእይቶ ሒዝና ኢና መፂና፣ ምስኦም ኣራኺብናኩም ኣለና። ብምክትታልኩም ነመስግን። ዝመፅእ ዘሎ ጥሪ 106 ዕድመ ክመልኡ እዮም። ኢንሻኣላህ። ምሳኹም ንውዕል ግበረና። ኣሚን። በቃ ዕድመን ጥዕናን ይሃበና ንኩልና፣ ንዕኦም ኣሚን። የማስለና። ብምክትታልኩም ነመስግን። እዚ ክትከታተልዎ ፀናሕኩም ካልኦት ምእንቲ ንክከታተልዎ ሼር፣ ሳብስክራይብ ካብ ምባል ድሕር ኣይትበሉ እናበልና ንሰናበት ኣለና። ሰላም ንኩልና።